ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ምስ ፕሬዚዳንት ቻይና ሺ ጂንፒንግ ኣብ ክልቲኣዊ ርክባትን ዓለም ለኸ ጉዳያትን ምይይጥ ኣሳሊጦም። ባይቶ ወከልቲ ህዝቢ ፓስፖርት ዲፕሎማቲክን ሰርቪስን ንዝሓዙ ዜጋታት ቪዛ ንምትራፍ ዝሕግዙ ኣዋጃት መርሚሩ ኣጽዲቑ። ካብ ዜና ወጻኢ፣ ቢቢሲ ኣብ ልዕሊ ፍልስጤም ድጋፍ ኣርእዮም ዝበሎም ሽዱሽተ ጋዜጠኛታት ካብ ኣየር ምእጋዱ ኣፍሊጡ። ሰላም ጥዕና በለይ ክቡራት ተመልከትቲ፣ ንሰዓት ዜናታት ሒዝና መጺና ኣለና። ምስ ዜናታት ኣነ ብርሃን ፍስሃ ምሳኹም ጻንሒት ትገብር እየ። መጀመርያ ግን ሓጸርቲ ዜናታት። ባይቶ ወከልቲ ህዝቢ ኣብ መንጎ ኢትዮጵያን ደቡብ ኮርያን ከምኡ እውን ምስ ህንዲ ፓስፖርት ዲፕሎማቲክን ሰርቪስን ንዝሓዙ ዜጋታት ቪዛ ንምትራፍ ዝሕግዙ ኣዋጃት መርሚሩ ኣጽዲቑ። ሻድሻይ ባይቶ ወከልቲ ህዝቢ ሳልሳይ ዓመት ዘበን ስራሕ ካልኣይ ስሩዕ ኣኼባ ኣብ ዘካየደሉ እዋን ኣብ መንጎ መንግስታት ኢትዮጵያን ደቡብ ኮርያን ከምኡ እውን ኣብ መንጎ ኢትዮጵያን ህንድን ፓስፖርት ዲፕሎማቲክን ሰርቪስን ንዝሓዙ ሰባት ቪዛ ንምትራፍ ዝተገብረ ስምምዕ ኣጽዲቑሎም። እቲ ስምምዕ ዜጋታት ንምስራሕ ዝገብርዎ ምንቅስቓስ ተሳለጠን ምቹውን ንክኸውን ልዑል ረብሓ ከም ዝህልዎ ተጸሪሑ። ካብዚ ብተወሳኺ እቲ ባይቶ ኣብ መንጎ መንግስታት ኢትዮጵያን ሊባኖስን ኣብ ዘፈር ምውፋር ስራሕ ዝተፈረመ ስምምዕ ንምጽዳቕ ዝቐረበ ረቂቕ ኣዋጅ መርሚሩ ንዝርዝር ምርኢት ናብ ቀዋሚ ኮሚቴ ጉዳያት ምውፋር ስራሕ ልምዓት ሃፍቲ ሰብን ቴክኖሎጂን መሪሑሎም። ኣብ ክልል ኣምሓራ ኩነታት ጸጥታ ካብ መዓልቲ ናብ መዓልቲ እናተመሓየሸ ምምጽኡ ቢሮ ሰላምን ጸጥታን እቲ ክልል ገሊጹ። እቲ ቢሮ ኩነታት ጸጥታ እቲ ክልል ኣመልኪቱ ንጋዜጠኛታት መግለጺ ዝሃበ እንትኸውን፣ ኩነታት ጸጥታ ካብ መዓልቲ ናብ መዓልቲ እናተመሓየሸ ምምጽኡ ሓላፊ እቲ ቢሮ ኣይተ ደሳለኝ ጣሰው ገሊጾም። ሕቶታት ህዝቢ ኣምሓራ ጸገማት ሰናይ ምምሕዳር፣ ናህሪ ናብራን ስእነት ስራሕን ክመሓየሽሉ እናሓተተ ምጽንሑ ዝፍለጥ ኮይኑ፣ ኣብ ዓዱ ተዘዋዊሩ ብነጻነት ናይ ምስራሕ፣ ማዕረ ተጠቃምነትን ዝመሳሰሉን ሕቶታት ንምምላስ ጻዕሪ እናተገብረ ምዃኑ ኣይተ ደሳለኝ ኣመላኺቶም። ኩነታት ሰላም እቲ ክልል ብዘላቕነት ንምምላስ ድማ መራሕቲ ሃይማኖት፣ ሽማግለ ዓዲ፣ መናእሰይን ካልእ ክፋል ሕብረተሰብን ርብርብ ክገብር ኣይተ ደሳለኝ ሓቲቶም ክብል ይህነው ዋጋቸው ጸብጺቡ። ኮሚሽን ኢንቨስትመንት ምስ ሰለስተ ኩባንያታት ቻይና ሰነድ ስምምዕነት ተፈራሪሙ። እቲ ስምምዕነት ኮሚሽነር ኮሚሽን ኢንቨስትመንት ሌሊሴ ነሜ ምስ ሓለፍቲ ስራሕ እቶም ኩባንያታት ተፈራሪመን ኣለዋ። ክልተ ኣብ ዘፈር ፋርማስቲካልን ሓደ ኣብ ዘፈር ምቅንብባር ሕርሻን ዝተዋፈሩ ኩባንያታት ዝተፈረመ ስምምዕ ከም ዝኾነ እውን እተን ኮሚሽነር ኣብሪሀን። ብመሰረት እቲ ስምምዕነት እቶም ኩባንያታት ኣብ ኢትዮጵያ ኣብ ዓውድታት ኢንቨስትመንት ዝዋፈሩ እንትኸውን፣ እዚ ድማ ንቁጠባ ልዑል ረብሓ ከም ዘለዎ እተን ኮሚሽነር ኣፍሊጠን። ሕዚ ድማ ናብ ዝርዝር ዝሓዝናዮም ዜናታት ክሓልፍ። ቀዳማይ ሚኒስትር ኣብይ ኣሕመድ ምስ ፕሬዚዳንት ቻይና ሺ ጂንፒንግ ኣብ ክልቲኣዊ ርክባትን ዓለም ለኸ ጉዳያትን ምይይጥ ኣሳሊጦም። ርክብ ኢትዮጵያን ቻይናን ካብ ኩለንታዊ ዝምድና ናብ ኩነታት ዘይልውጦ ስልታዊ ዝምድና ምዕባይ እዩ ተሓቢሩ ዘሎ። ንጸብጻብ ምስክር ስናፍቅ ኣባዲ ደመቀ። ብቀዳማይ ሚኒስትር ኣብይ ኣሕመድ ዝምራሕ ልኡኽ ጉጅለ ንዕላዊ ዑደት ስራሕ ኣብ ቻይና ዝርከብ እንትኸውን፣ ምስ ላዕለዎት መራሕቲ ቻይና ኣብ ክልቲኣዊ ርክባትን ዓለም ለኻዊ ጉዳያትን ምይይጥ እናሳለጠ ይርከብ። ርክብ ኢትዮጵያን ቻይናን ንምጥንኻር ብመንግስቲ ቻይና ዕድመ ዝተገበረሎም ቀዳማይ ሚኒስትር ኣብይ ኣሕመድ ምስ መራሒ ቻይና ሺ ጂንፒንግ ምይይጥ ኣሳሊጦም። ንብዙሓት ዓመታት ዝዘለቐ ርክብ ክልቲኤን ሃገራት ካብ ዝምድና ኩለንተናዊ ስትራተጂ ናብ ዝሐሸ ምዕራፍ ዘሰጋግር ምይይጥ ክልቲኦም መራሕቲ ምክያዶም ተሓቢሩ። ከዚህ በፊት ኮምፕሬሄንሲቭ ስትራቴጂክ ፓርትነርሺፕ ይባል የነበረው ቅድሚ ሕዚ ርክብ ምትሕብባር ስትራቴጂ ዝነበረ ናብ ኩለመዳያዊ ኩነታት ርክብ ክዓቢ ገይሮም እዮም። እዚ ኣብ መንጎ ሺ ጂንፒንግን ቀዳማይ ሚኒስትር ኣብይ ኣሕመድን ሓበራዊ ስምምዕነት ተበጺሑሉ እዩ። ከምዚ ዓይነት ርክብ ቻይና ምስ ውሑዳት ሃገራት ጥራሕ እያ ስምምዕ ዘለዋ። ካብ ኣፍሪካ ንኢትዮጵያ መሪጻ ኣላ። ቅድሚ ሕዚ ካብ ዝነበረ ቁጠባዊ ምትሕብባር ኣብ ጸጥታን ምክልኻልን እውን ዝፍጸም እዩ። ኣብ ኢትዮጵያ ዘሎ ሰላምን ጸጥታን ኣብቲ ከባቢ ንኽዓስል ንእትገብሮ ምንቅስቓስ ቻይና ናይ ዓቕሚ ሓገዝ ከም እትገብር ቃል ኣትዮም እዮም። ርክብ ክልቲኤን ሃገራት ካብ ቁጠባዊ ብዝዘለለ ኣብ ወታደራውን ድሕንነትን ንምትሕብባር ስምምዕነትን ትፍጽማ ኢትዮጵያ ካብ ባዕላ ሓሊፋ ኣብ ምብራቕ ኣፍሪካ ዘለዋ ግደ ኣብ ግምት ውሽጢ ዘእተወ ምዃኑ ሺ ጂንፒንግ ምግላጾም ሚኒስትር ገንዘብ ኣይተ ኣሕመድ ሽዴ ገሊጾም። ኢትዮጵያ በሆርን ኦፍ ኣፍሪካ ሰላም፣ በሆርን ኦፍ ኣፍሪካ የኢኮኖሚ ኢትዮጵያ ኣብ ቀርኒ ኣፍሪቃ ሰላምን ቁጠባዊ ውህደትን ንምዕሳል እትገብሮ ምንቅስቓስ ዝድገፍ ምዃኑ ፕሬዚደንት ሺ ጂንፒንግ ገሊጾም እዮም። መርሃ ግብሪ ሓምለዋይ ኣሰር እውን ንኢዶም እዮም። ብሓፈሻ ቀዳማይ ሚኒስትር ኣብይ ኣሕመድ ቁጠባ ኢትዮጵያ ንምዕባይ ዝሰርሕዎ ዘለዉ ስራሕ ዝነኣድ ምዃኑ ብምሕባር ሓገዝ ከም ዝገብሩ ቃል ኣትዮም እዮም። ካብ ምይይጥ ክልቲኦም መራሕቲ ዝተረኸበ ውፅኢት ፅዕንቶ ዕዳ ኢትዮጵያ ብዝምልከት ከም ዝርከብ ዝተሓበረ እንትኸውን፣ ሽግሽግ ዕዳ ንምግባር ኣብ ስምምዕነት ምብጽሖም ተሓቢሩ። ኢትዮጵያ ኣብ ምብራቕ ኣፍሪካ ሰላም ንክሰፍን ተበርክቶ ዘላ ግደ መንግስቲ ቻይና ሓገዝ ንምግባር ቃል ምእታዩ እውን ተሓቢሩ እዩ። ኢትዮጵያ ያለባትን የዕዳ ጫና ለመቀነስ ኢትዮጵያ ዘለዋ ፅዕንቶ ዕዳ ንምንካይ ውሳነ ብምውሳን ዝምልከቶም ትካላት ፋይናንስ ቻይና ምሳና ንክዘራረቡ መምርሒ ተዋሂቡ እዩ። ስለ ዝኾነ ሽግሽግ ዕዳ ውፅኢት ዝተረኸበሉ ጉዳይ እዩ። ኣብ ከይዲ ዝርከቡ ፕሮጀክታት ንክቕፅሉ እውን መምርሒ ተዋሂቡ እዩ። ኢትዮጵያ ንሓለዋ ሃፍቲ ተፈጥሮን ከባብን ተካይዶ ዘላ ጻዕሪ ብፕሬዚደንት ቻይና ኣፍልጦ ተዋሂብዎ እዩ። ንኹሎም ክልላት ዘሳተፈ ዓውደ ምርኢት ሆስፒታሊቲን ቱሪዝምን ኣብ ሳይንስ ሙዚየም ተኸፊቱ ብዑደተኛታት ወጻኢ ዓድን ውሽጢ ዓድን ዑደት እናተሳለጠ ይርከብ። ኣብቲ ዓውደ ምርኢት ዝረኸብናዮም ተወከልቲ ክልላት ብዛዕባ ክልሎም ዝሓዞ ዕሙቕ ሃፍቲ ተፈጥሮ ብምግላጽ ኩሉ ኢትዮጵያዊ ድማ ዑደት ንክገብር ዓዲሞም ኣለዉ። ሙሉ ብርሃን ግርማይ ተወሳኺ ኣለዋ። ኢትዮጵያ ድሕሪ ቀረባ እዋን ንዘፈር ቱሪዝም ዓብዪ ጠመተ ሂባ እንዳሰርሐት ትርከብ። ብፍላይ ድማ ኣብዚ ሕዚ እዋን ኣብ ዘፈር ቱሪዝም ዝተሳለጡ ስራሕትን ዝተረኸበ ውፅኢት ነዚ ዘፈር ዓብዪ ጠመተ ከም ዝተዋህቦ ዘመላኽቱ እዮም። ነዚ ዓቕሚ ናብ ዝለዓለ ብርኪ ንምስጋር ድማ ዝተፈላለዩ ሰብ ብፅሒት ኣካላትን ካብ ዝተፈላለዩ ክልላት ሃገርና ባህሎምን ሓድግታቶምን ንምፍላጥ ዝመፁ ተዓደምቲ ኣብ ዝተራኸብሉ ኤግዚቢሽን ቱሪዝምን ሆስፒታሊቲ ተኸፊቱ እዩ። እቲ ዓውደ ምርኢት ብዝተፈላለዩ ዑደተኛታት ውሽጢ ዓድን ወፃኢ ዓድን ዑደት እናተገበረሉ ይርከብ። ኣብቲ ዓውደ ምርኢት ባህሎምን ሓድግታቶምን እናፋለጡ ዝረኸብናዮም ተወከልቲ ክልል ኣምሓራን ክልል ዓፋርን ብዛዕባ ክልሎም ዝሓዞ ዕሙቕ ሃፍትን ተፈጥሮ ከም ዝስዕብ ይገልጽዎ። ተፈጥሮም አለ፣ ባህልም አለ፣ ታሪክም አለ። ሁሉም ነገር የተሟላለት ነው። ተፈጥሮ ኣሎ፣ ባህሊ እውን ኣሎ፣ ታሪክ እውን ኣሎ። ኩሉ ነገር ዝተማልአሉ ክልል እዩ ማለት ይከኣል። ኣብ ዓለምና ካብ ዝርከቡ ዓበይቲ ሩባታት ኣባይ ሓደ እዩ። እዚ ድማ መልዐሊኡ ኣብ ክልል ኣምሓራ ሰቀላ ኣብ ዝበሃል ከባቢ እዩ። እቲ ዓብዪ ጎቦ እውን ራስ ዳሸን ኣብ ክልል ኣምሓራ እዩ ዝርከብ። ንጣና ሓዊሱ ዝተፈላለዩ ገዳማት ኣብ ዩኔስኮ ዝተመዝገቡ ብርክት ዝበሉ ሓድግታት ኣለዎ። መጺኹም ረኣይዎ ክብል ይደሊ። ዓፋር እንደሚታወቀው የሰው ዘር መገኛ እንደመሆኑና ክልል ዓፋር ከም ዝፍለጥ መቦቀል ወዲ ሰብ እያ። ኣብ ክልልና ኤርታሌ ኣሎ። ኣብ ዓለም ካብ ዘለዉ ሽዱሽተ ቮልካኒክ ሓደ እዩ። ዓፍዴራ እውን ኣሎ። ምህርቲ ጨው ዝርከበሉ ቦታ እዩ። ጨው ዝመሓላለፈሉ መንገዲ ወይ ድማ ካራቫን እውን ኣሎ። ኣብ ዓለም እቲ ታሕተዋይ ስፍራ እንዳተባሃለ ዝፍለጥ ዳሉል እውን ኣብ ዓፋር እዩ ዝርከብ። ናብ ዓፋር መጺኹም ምስ ባህልኹምን ሃፍትኹም ተፋለጡ ምባል ይደሊ። ኣብ ቀረባ እዋን ክልል ኮይኖም ዝተጣየሹ ክልል ደቡብ ምዕራብ ኢትዮጵያን ክልል ደቡብ ኢትዮጵያ ብተወከልቶም ኣቢሎም ብዛዕባ ክልሎም ዝሓዞ ዘደንቕ ሃፍቲ ብምግላፅ ኩሉ ኢትዮጵያዊ ንኽሪኦ ድማ ዓዲሞም። ደቡብ ምዕራብ ኢትዮጵያ የመጣ ሰው ድንገት አዳልጦት ቢወድቅ ናብ ደቡብ ምዕራብ ኢትዮጵያ ዝመፀ ሰብ በጋጣሚ እንተወዲቑ ክድንግፅ የብሉን። ኣብ መዓር ወይ ድማ ኣብ ጠስሚ እዩ ክወድቕ ዝኽእል። ክንድዚ ክልልና ብጣዕሚ ብተፈጥሮ ዝተዓደለት እያ። ኣብ ከባቢና ብስፍሓት ኮረሪማ ቡን ይበቁል እዩ። ክቡር ቀዳማይ ሚኒስተር ኣብይ ኣሕመድ ኣብ ቀረባ እዋን ዘህነፅዎ ሪዞርት ሃላላ ኬላ ኣብ ክልልና እዩ ዝርከብ። ንጨበራ ጩርጩራ ሓዊሱ ዝተፈላለዩ ፓርክታት ኣለዉ። መፂኹም ዑደት ኣሳልጡ ክብል ይደሊ። ደቡብ ኢትዮጵያ ክልል በኢትዮጵያ ውስጥ ክልል ደቡብ ኢትዮጵያ ኣብ ኢትዮጵያ ካብ ዝርከቡ ክልላት ሓደ እንትኾን ኣብ ቀረባ እዋን ዝተጣየሸ ሓዱሽ ክልል እዩ። ኣብ ውሽጢ እዚ ክልል 32 ብሔር ብሔረሰባትን ህዝብታትን ኣለዉ። ኣብዚ ክልል ኣብ ዩኔስኮ ዝተመዝገቡ ሰለስተ ሓድግታት እውን ኣለዎ። እቲ ሓደ ታሕተዋይ ኦሞ ኣርኪኦሎጂካል ቦታ እንትኾን፣ እቲ ካልኣይ ድማ ባህላዊ መልክዓ ምድሪ ኮንሶ እዩ። እቲ መበል ሳልሳይ ከዓ ኣብ ቀረባ እዋን ዝተመዝገበ መልክዓ ምድሪ ጌድኦ እዩ። ካሊእ ኣብ ሕልናኻ ፍልይ ዝኾነ ምስሊ ዝፈጥር ድማ የእግዚኣብሔር ድልድይ እናተባህለ ዝጽዋዕ ከባቢ እዩ። ክልተ ቃላያት ጎኒ ንጎኒ እናሃለዉ ኣብ ማእኸሎም ኮፍ ኢሉ ዝሓዘ መሰጋገሪ ኣሎ። እቲ ሓደ ዝተበጥዐ ማይ እንትኾን፣ እቲ ካሊእ ድማ ዝተረጋግዐ ጽሩይ ማይ እዩ። ንኽልቲኦም ሰንጢቑ ዝሓዘ ድማ የእግዚኣብሔር ድልድይ እናተባህለ ይጽዋዕ። ልዕሊ ዝጸራሕኽዎ ዝተፈላለዩ ሃብቲ ተፈጥሮ ስለ ዘሎ፣ ንኹሎም ኢትዮጵያውያን መጺኹም ብምርኣይ ሃብቲ ዓድኹም ክትፈልጡ ይላቦ። ኣብ መወዳእታ እውን ቱሪዝምን ሰላምን ዘይነጻጸሉ ምዃኖም ብምግላጽ፣ ሰላም ሃገርና ክቕጽል ኣብ ምግባር ኩሉ ኢትዮጵያዊ እጃሙ ንኸወፊ እቶም ርእይቶ ሃብቲ ተላብዮም። ዜና ዕዳጋ ይቕጽል። ኢትዮጵያን ቻይናን ጥንኩር ቁጠባዊ ምትእስሳር ዘለወን ሃገራት እንትኾና፣ ዘለወን መጠን ልውውጥ ንግዲ ድማ ዝለዓለ ምዃኑ ይፍለጥ። ኢኒሼቲቭ ቤልት ኤንድ ሮድ እውን ነዚ ቁጠባዊ ምትእስሳር ብመሰረት ልምዓት ንምጥንኻር ኣበርክቶ ይገብር ኣሎ። ኣባድ ወይናይ ንዘዋደዶ ጸብጻብ ጌታቸው ኣለሙ ከም ስዕብ ከቕርቦ እዩ። ነዊሕ ዘበን ዘቑጸረ ርክብ ኢትዮጵያን ቻይናን ብዝተፈላለዩ ዓውድታት ዝተጠናኸረ እዩ። ክልቲኤን ሃገራት ዘለወን ዓብደ ብዙሕ ርክብ ንኻልኦት ሃገራት ኣፍሪካ እውን ከም ኣብነት ዝጽራሕ እዩ። ብፍላይ ድማ እተን ሃገራት ኣብ ሓበራዊ ተጠቃምነት መሰረት ዝገበረ ርክበን ኣብ ዝተፈላለዩ ጉዳያት ብሓባር ንክሰርሓ ኣኽኢልወን እዩ። ኢትዮጵያን ቻይናን ጽንኩር ምትእስሳር ካብ ዝፈጠራሎም ዓውድታት ሓደ ቁጠባዊ ዓውዲ እዩ። ክልቲኤን ሃገራት ኣብ ዓውዲ ቁጠባ ልዑል ልውውጥ ንግዲ ይገብራ እየን። ከም ቡን፣ እኽልታት ቅብኣትን ፍርያታት ጥረምረን ቻይና ካብ ኢትዮጵያ እትወስዶም ኣብነታዊ ፍርያታት እዮም። ከም ኣቆጻጽራ ኣውሮፓ ኣብ 2021 ጥራይ ኢትዮጵያ ኣስታት 150 ሚልዮን ዶላር ዝዋግኦም ፍርያታት ናብ ቻይና ሰደድ ምግባራ ሓበሬታታት የረድኡ። እዚ መጠን ንግዲ ልውውጥ እውን ምስ ዝሓለፉ ዓመታት ትነጻጸር ወሰኽ ዘርኣየ እዩ ነይሩ። ኢትዮጵያ ናብ ቻይና ሰደድ እትገብሮ መጠን እውን ኣብ ዝሓለፉ 25 ዓመታት ብማእኸላይ 24 ሚእታዊ ዕቤት ኣርእዩ እዩ። ብኣንጻሩ ቻይና ናብ ኢትዮጵያ ብርክት ዝበሉ ፍርያታት እትልእኽ እንትትኸውን፣ ኣልባሳት፣ ናውቲ ሕክምናን ፍርያታት ኤሌክትሪክን ተረቋሕቲ እዮም። ከም ኣቆጻጽራ ኣውሮፓ 2021 ቻይና ልዕሊ 2.5 ቢልዮን ዶላር ዝዋግኦም ፍርያታት ናብ ኢትዮጵያ ምልኣኻ ሓበሬታታት የረድኡ። ቁጠባዊ ምትእስሳር ክልቲኤን ሃገራት ካብ ልውውጥ ፍርያት ብተወሳኺ ብቀጥታ ኢንቨስትመንት ወጻኢ ወይ ድማ FDI ዝተጠናኸረ እዩ። ብርክት ዝበሉ ኩባንያታት ቻይና ኣብ ኢትዮጵያ መዋእለ ንዋዮም ፈሰስ እንዳገበሩ ከም ዝርከቡ እውን ሓበሬታታት የረድኡ። ኢትዮጵያ ከም ኣቆጻጽራ ኣውሮፓ 2021 ብቀጥታ ኢንቨስትመንት ወጻኢ ልዕሊ 4.2 ቢልዮን ዶላር ኣታዊ ዝረኸበት ኮይና፣ ቀንዲ መዳርግታ ድማ ቻይና እያ ነይራ። እዚ ኣብ ኢንቨስትመንት፣ ኣብ ንግድን ኣብ ዝተፈላለዩ ዓውድታትን ዝተኣሳሰረ ርክብ ኢትዮጵያን ቻይናን ብዝበለጸ ንምምዕባል ይስራሕ ኣሎ። ንሃገራት ብመሰረተ ልምዓት ዘተኣሳስር ስትራቴጂ ቤልት ኤንድ ሮድ ኢኒሼቲቭ ቻይና ንዋሕዚ ንግድን ኢንቨስትመንትን ክልቲኤን ሃገራት ልዑል ኣበርክቶ እንዳገበረ ከም ዝርከብ እውን ይግለጽ እዩ። ብምዃኑ ድማ ኢትዮጵያን ቻይናን ዘለወን ቁጠባዊ ምትእስሳር ናብ ዝለዓለ ብርኪ ንምዕባይ ሰፋሕቲ ስራሕቲ እንዳተሰርሑ ከም ዝርከቡ ይግለጽ። ኩባንያታት ቴክኖሎጂ ኢትዮጵያ ኣብ ዱባይ ዓለም ለኸ ዓውደ ምርኢት ቴክኖሎጂ ይሳተፉ ኣለዉ። ስራሕቲ ንግዲ ወፃኢ ኣብ ውሽጢ ሃገር ኣብ ምስራሕ ዝተዋፈሩ ኩባንያታት ቴክኖሎጂ ኢትዮጵያ ኣብ ዱባይ ዓለም ለኸ ዓውደ ምርኢት ቴክኖሎጂ ይሳተፉ ኣለዉ። መቐመጢኦም ኣዲስ ኣበባ ዝገበሩን ስራሕቲ ንግዲ ወፃኢ ኣብ ውሽጢ ኢትዮጵያ ኣብ ምውጋን ዝተዋፈሩን ኣፍሪኮም ቴክኖሎጂ፣ ኢቴክ ቴክኖሎጂን MMCY ቴክን ኣብቲ ዓውደ ምርኢት ተሳተፍቲ ኮይኖም ኣለዉ። እቲ መድረኽ ኢትዮጵያ ስራሕቲ ንግዲ ወፃኢ ኣብ ውሽጢ ሃገር ናይ ምስራሕ ዘለዋ ዓቕሚ ንምፍላጥን ስራሕቲ ናብ ኢትዮጵያ ንምምፃእን ፅቡቕ ኣጋጣሚ ከም ዝፈጥር ተሓቢሩ። ኣብቲ ዓውደ ምርኢት ልዕሊ 6000 ዓለም ለኸ ትካላት ቴክኖሎጂን 1800 ጀመርትን ከም ዝሳተፉ ተገሊጹ። ተመልከትቲ፣ ሕዚ ድማ ናብ ዜና ወፃኢ ክሰግር። BBC ኣብ ልዕሊ ፍልስጤም ድጋፍ ኣርእዮም ዝበሎም ሽዱሽተ ጋዜጠኛታት ካብ ኣየር ኣጊዱ። ብመንግስቲ ብሪጣንያ ሓገዝ ገንዘብ ዝግበረሉ BBC፣ ዕጡቕ ፍልስጤም ዝኾነ ጉጅለ ሓማስ ኣብ ልዕሊ እስራኤል ዘብጽሖ ደብዳብ ሮኬት ስዒቡ፣ ጸረ እስራኤል ዝኾነ ስምዒት ሓጎስ ኣርእዮም ብዝብል ሽዱሽተ ጋዜጠኛታት ቋንቋ ዓረብኛ ካብ ስራሕ ብምእጋድ ምርመራ ጀሚሩ ኣሎ። እቲ ምርመራ ምስ ምንቅስቓስ ማሕበራዊ ሚድያ እቶም ጋዜጠኛታት ዝተተሓሓዘ እንትኸውን፣ ንፍልስጤማውያን ዝድግፉ ትሕዝቶታት ላይክ ምግባርን ንኻልኦት ሰባት ምምሕልላፍን ዘካተተ ከም ዝኾነ ተመላኺቱ። ክቡራት ተመልከትትና፣ ሕዚ እውን ዜናታትና ይቕጽሉ። ስዒቡ ዜና ስፖርትና ክንከብል እዩ። ተኸታተልና ንመለስ።